ሰላም ሰላም እንኳን አፍየር ገዛና በሰላም መጻኹም ሰብስክራይብ እንዳገበርኩም ቤተሰብ ኮኑ ላይክ ኮመንት እንዳገበርኩም ከአባራታት ዕንማቴ ሎማዓንቲ ትሪያ ዘለኹን ዚያ ጽባቕት ሕምባሻ ብሓደ ኮይና ክንሰርሓ ኢና ቀላልን ጥዕምትን እያ ማለት እዩ ክልተ ዓይነት ክንሰርሕ ኢና ሕብስቲ ከዓ ብድሕሪ እዚኣ ክንሰርሕ ኢና ማለት እዩ ከምዚ ትሪኣኒ ዘለኽን ንእሽተይ ጨው 2 ማንካ ሽኮር ኣበስዳ 1 ማንካ ለቢቶ ሓደ ቡሽ ዘይቲ 2 ኩባያ ምቕ ዝበለ ማይ ተጠቂመ ኣለኹ ኣነ ሽዑት እቲ ሽኮርና ለቢቶ እዚ ጨው ከዓ ብሓደ ገይረ እቲ ማይ ከዓ 2 ኩባያ እዩ ምቕ ዝበለ ማይ ማለት እዩ ብሓደ ገይረ ክበፅብፀ በፅብፅ ኣቢለ ብሓደ ከብክዖ ማለት እዩ ክሳብ ሓፍ ዝብለለይ ክፅበየ ብሓደ ኣተሓባብር ኣቢለ ከምዚ ግብር ኣቢለ ክደን ኣቢለ ካብ 5 ክሳብ 7 ደቂቃ ኣቢለ የፅንሖ ማለት እዩ ድሓር ሓፍ ኢለለይ ቆርብተይ ናብ ምልዋስ ክንኣቱ ኢና ማለት እዩ ኣብዚ እቲ ዘይቲ ገብሮ ኣለኹ ንእሽተይ ትርፊ ኣቢለ ዳርጋ ኩለየ ገይረዮ ኣይኖ ዘይቲ ብዙሕ ትብላ እያ ግን ከምዚ ቀፃሊ ስለ ዘይሰርሓ እየ እምበር ዘይቲ ብዙሕ ዝበለት እያ ዋላ ከማን ካልእ ሕርጭ ክንጥቀም ንኽእል ኢና ኣብዚ ፊኖ እየ ተጠቂመ ዘለኹ ኣነ 5 ኩባያ ፊኖ ግን ብስርናይ ዋላ ፈቲና ይፈልጥ ግን ሞር ዝያዳ ብፊኖ እያ ፅብቕቲ ፍኹስ ትብለልካ ማለት እዩ ከምዚ ቀፃሊ ከዓ ስለ ዘይንሰርሓ ሓደ ሓደ መዓልቲ ኖርማል ክንሰርሓ ንኽእል ኢና ማለት እምበር ዘይቲ ብዙሕ ትብላ እያ ከምዚ ትሪእኒ ዘለኽን ገይረ ከዓ ነፍይ ኣቢለ ክለውሰየ ማለት እዩ ብኢደይ ገላ ኢለውሳኒ ኣነ ኣብኡ ከለኹ ብስታይ ዝበሃል ገይረ ልውስልውስ ዘብላ ያ ከምዚ ግብር ኣቢለ ከዓ በዚኣ እየ ዝለወ በቃ ሕብሪ እየ ዘብላ ማለት እዩ ጥዑይ ገይረ እየ ግን ዘሕብሮት ብኢድና ዋላ ክንለውሶ ንኽእል ኢና ግን ልስልስ ስለ ዝኾነ ኣብ ኢድና ናይ ምጥባቕ ባህሪ ኣለዎ ብኸምኡ እየ በዚኣ ጥዑይ ገይረ እየ ግን እቲ ሕርጩ ኩሉሲ ብሓደ ሕብር ክብለልና ኣለዎ ሽዑ ተትሪፈየ ዝነበርኩ ዘይቲ እንዳገበርኩ ከዓ ከምዚ ገይረ ጥዑይ ገይረ ሕውስውስ የብሎ ማለት እዩ ድሕሪኡ ምስ ወደኹ እቲ ዘይቲ ዝነበረ ብላዕሊ ወስኽስኽ ኣቢለ ሕብር ኣቢለ ክሳብ ዝበኽዐልና ክንፅበየና ማለት እዩ ፅቡቕ ኮይና ተሓባቢራ ሃለይ ኣላ ከምዚኣ ገይረ ክድን ኣቢለ ንሓደ ሰዓት ገለ ከባቢ ይገድፋ ማለት እዩ ኣብዚ ድሕሪ 1 ሰዓትን 10 ደቂቕን ኣከባቢ ተመሊሰ ባኺዓ ፀኒሓትኒ ማለት እዩ ከምዚ ገይረ ከዓ እቲ ኣየሩ ጥዑይ ገይረ የውፅአሎ ማለት እዩ ድሓር መካን ከምዚ ቡፍ ቡፍ እንዳበለ ከይርብሸና ኣብዚ እቲ ወረቐት ኣነ ኩሉ ግዜ ክስንክት ከለኹ ከምዚ እየ ዝገብሮ ምክንያቱ ዕፅፍ ዕፅፍ ስለ ዝብል ከምዚኣ ተገይራ እያ ግን ፅብቕቲ እያ ማለት እዩ ከምዚኣ ጌርና ከዓ ክነስተኻኽላ ኢና ማለት እዩ ተኣየሮ ውፅውፃእ ኣቢለ ኣብዚ ከምዚ ኢድና ዘይቲ ብል እንዳበልና ትንክፍ እንዳበልና ከምዚ ገይረ ጥዑይ ገይረ ከዕርያ እየ ማለት እዩ ኣብዚ ምስ ባኽዖ ድሓኒ ብዙሕ ኢድካ ኣይሕዘካኒ እቲ መጀመርያ እዩ ዘሸግረካ እምበር ሽዑ ከምዚ ገይረ ብካራ እየ ኣነ ቅርፂ ዘውፅአሉ ዘለኹ እዚ መጋዝ ካራ ዘይኮነስ ኖርማል ምሻሎ ከምኡ ዓይነት ካራ ተጠቂምና ከምዚ ጌርና ቅርፂ ከነውፅአሉ ንኽእል ኢና ንድሓር ቁርፅ ከነብሎ ከለና ፅቡቕ ቅርፂ እዩ ዝህቦ ማለት እዩ ቅድሚ 2 ዓመትን ገለን ከባቢኣ ኣነ ሓንቲ ሓፍትና ሰሪሓታ ርአያ ፈትያ ማለት እዩ ድሕሪኡ በቃ ከምዚ ሕልፍ ሕልፍ ኢለ ይሰርሓ ማለት እዩ
ከምዚ ገይረ ከዓ ጥዑይ ገይረት ቅርፂ ዘውፅአና ኣሎ ቅጥን ዝበለ ስለ ዝኾነ ትብሕቕ ቀልጢፉ ቅርፂ ኣይወፀልናኒ ድግም እንዳበልና ማለት እዩ ኣብዚ ደስ ዝበለና ክንጥቀም ንኽእል ኢና ደስ ዝበለና ንዓና ብላዕሊ ክንስንሰሉ ንኽእል ኢና ኣብዚ እዚ ኦቨነይ ኣነ ወሊዐ ዘለኹ ን350 ኣከባቢ ገይረ ወሊዐ ኣለኹ ማለት እዩ ኣነ እዚ ኣወስዳ እየ ተጠቂመ ኣብዚ ዳርጋ 4 ደቂቃ ፀኒሓ ድሕሪኡ ከምዚኣ ፅብቕቲ ኮይናሃለይ ማለት እዩ ዋላ ወዳት ኣሕዋተይ ከማን ክሰርሕዋ ትኽእል ኢኹም ብጣዕሚ ፅብቕትን ጥዕምትን እያ ማለት እዩ ክትፅብቕ መዓት እያ እታ ካልአይቲ ከዓ ሕብስቲ ክንሰርሕ ኢና ሕጂ ከዓ ማለት እዩ እንተፈቲኹማ ላይክ ግበሩ ኣብዚ ከዓ ፅብቕቲ ፈኳስ ሕብስቲ ከዓ ክንሰርሕ ኢና ሓደ ማንካ ለቢተ ገይረ ሽኮር ገይረ ንእሽተይ ጨው ኣባዓኸ ከዓ ገይረ ማለት እዩ ከምኡ ክድን ኣቢለ ቁርብተይ ምስ ኣፅናሕክዎ ከዓ ምስ በቕዐለይ ከዓ ኣብዚ ከዓ ንህለ ሕርጭ ወሲኸ ማለት እዩ እዚ ኣወስዳ ከዓ ገይረ ብሓደ ልውስ ከብለ እየ ማለት እዩ እዚ ከምዚ ዓይነት ትርር ዝበለ ገይረ ልውስ ኣቢለ ከዓ ክድን ኣቢለ ክሳብ ዝበኩዕ ክገድፎ እየ ኣብዚ በኺዑ ምስ ኣበለ ምስ በኽዖ ከዓኒ ከምዚ ገይረ ከስተኻኽለ እየ ማለት እዩ ኣብዚ ድስቲ ገይረ ትኾፍ መበለኻ ግብር ኣቢለ ከዓ 2 ሌትሮ ማይ ገይረ ማለት እዩ ሰሊመ ገለ ምስ ወደኹ ከዓ እዚ ነቲ ናብቲ ድስቲ ክንእትዎን ከነውፅኦን ከለና ከይፅግመና ከምዚኣ እንተጌርናያ ብጣዕሚ ፅብቕቲ እያ ማለት እዩ ኣነ ከምዚኣ ገይረ እየ ዝጥቀመላ ምክንያቱ ኢድካን ገለኻን ከይሕረካ ተድስቲ እዚኣ ብጣዕሚ ፅብቕቲ መፍትሒት እያ ከምዚኣ ጌርና ክንጥቀመላ ንኽእል ኢና ማለት እዩ ከምዚኣ ጌርና ዕፅፍ ነብላ ሽዑ ክድን ኣቢልና ንገድፋ ማለት እዩ ን45 ደቂቕ ን40 ደቂቕ ኣቢልና ገዲፍና ከምዚኣ ጌርና ፅቡቕ በሲላትለይ ከምዚ ትሪኣ ዘለኹም ፅቡቕ ኮይኑ ኣሎ ማለት እዩ ዝሒሉ ምስ ኣበለ ኣብዚ ከዓ ምስ ዝሓለ እየ ዝቆርሶ ዘለኹ ፅቡቕ ኮይኑለይ ኣሎ ማለት እዩ ከምዚ ትሪኦ ዘለኹም ጥዑምን ፅቡቕን እዩ እንተፈቲኹሞ ላይክ ግበራ ቴንኪዩ